እሺ ቤተሰብ፣ እንታይ ኢና ንሰምዕ ዘለና? ክኾነኩምን ንናይ ኣበባው ታደሰ ሰራዊት ድማ ካብ መንጋጋ TDF እንዳገላገልናዮ ዝነበርኩሉ ስእሊ ክጋብዘኩም። መርዓ ርሑስ ጋማ ዝኣስሮ እንኳዕ ብርሃን ኮነ ድልየቶም። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ቀጽልዎ። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ስለዚ ንስኻ ትብል ዘለኻሲ ባእስናስ ምስ ስልጣን ዝሓዙ ዝኸውን ኣለዎ እምበር ምስ ከማና ስልጣን ዘይብሉ ስደተኛ ዓቕሚ ዘይብሉ ከማና ተባኢስናስ ንፈትሖ ሽግር የለን። ሰብኡት ተኾይናስ ናብቲ ቦታ ሰብኡትን እቶም ሰብኡት ዘለዎ ትካላትን ንኺድ ኢኻ ትብል ዘለኻ። እዚ እዩ ጽፉፍ እቲ ሓሳብ። ተረዲእካኒ? ኩሉ ሰብ መሪርዎ እዩ። ኣብዚ ነብሱ ካብ ዘጥፍእሲ ገለ ነገር የጥፍእ ኢና ንብል ዘለና። ኣነ ሞይተ እየ ነይረ ሓወይ። ቤተሰብሲ ኣብዚ ዓዲ ኣብ ስደት ክመውት ኣይደልን ይብል ነይረ ኣብዚ ላይፍ ወፂ። ተረዲእካኒ? ግን ብኻልእ ሰብ ሞይተ። ማለተይ ጸዓዱ ቀቲሎምኒ ሞይተ። ሕጂ ካልኣይ ግዜ እዩ ተሲኡ። ሽዑ ሞይተ ነይረ ተዝኸውን 600 ከፊሎም እዚ ሰብ ሪፕሪፕ ኢሉ ተወዲኣ ኣብ ክልተ ሰሙን እየ ክርስዓኒ። ንሱ ከዓ ከማይ ክመጽእ። እንተስ ብሕማም እንተስ ብሓደጋ ብገለገለ ንጎደል ጥራይ ኢና ዘለና ኣይንውስኽን ኢና። ሓደ ግን እዚ ኣብዚ ዘሎ ሰብ ትፈልጥ ኢኻ ሕጉስ ከም ዘይኮነ ዋላ እቲ ላዕሊ ዝበጽሐ ዓዱ ስለ ዘይኮነ ጥራይ። ኣብዚ ግን ሽግር ኮይኑ ዘሎ ቁስልና ኢና ንጓዳዳእ ዘለና። ኣነ ትግራዋይ እና ሓቂ ትሓይሽ ኤርትራዊ እየ ኣነ ተረዲእካኒ። ደስ ክብሎም ኣይኮንኩን ትግራዋይ ይፈቱ እየ ዝብሎም። ትግራዋይ ካበይ ንዓይ ካብ ጸዓዱ ይቐርበኒ። ብቆርበት ከማን ኣልና ብከምዚ ኣብኡ ከለና ጥራይ ንረዳዳእ ኢና። ሕጂ ንሓደ ትግራዋይ ከም ጸላኢኻ ጌርካ ጀርመናዊ ከኣ ከም ፈታዊኻ ምግባር እንታይ እዩ? መበል ክንደይ ዕድሜኺ? ዋ፣ 29። ደሓን እያ እዚኣ። ሓቂ እያ ግን ምሽ? ሓቂ እያ። ካብዞም ግን ሕጂ ተፋሕኒ ኣላ። ኣብ 30 ገጸይ ይጽጋዕ ስለ ዘለኹ። ተመጠኒ ኣላ፣ ፈራሕ። እርጋን መጽያ? ዋ፣ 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 ዋ። ደሓን ኢኺ? ዋ። ወሊድኪ፣ ተመርዒኺ፣ ገለ ኢኺ፣ ከምኡ እውን ኣብቲ ዕድሜኽስ ክትገብርዮ ዘለኪ እንዳገበርኪ ኢኺ ትኸዲ ዘለኺ። ኣብ ሞያኺ፣ ኣብ ስራሕኪ ዕውቲ። ኣብ ህይወትካስ ዕዉት እንዳኾንካ ተኸይድካስ ዕድመስ ቁጽሪ እዩ። ቁጽሪ እዩ። ትርጉም ዝበሃል የብሉን። ስለዚ ብዕድሜኺ ገለ ከምዘን ዝሓብኣ ከይትኾኒ። ኣጆኺ፣ ኣጆኺ። ኣብ ኤርትራስ ክለባት ገለ ትሰርሒ ነይርኪ፣ ፒያኖ ባር ገለ ምሽ? ኣብዚ ዓዲ ገዲፍክዮ? ብዕላማ ዲኺ ገዲፍክዮ? እዋ፣ ብዕላማ እየ። ከምዚ ዝበልኩኺ፣ ማለት ቀትሪ ሙሉእ መዓልቲ ቆልዓ ገዲፈ ውዒለ፣ ምሸት ከዓ ቆልዓ ክትገድፍ ኣይትኽእልን ኢኻ። ካልእ ትረፍ ፍታ ለይትስ ምሳይ ክትሓድር ኣለዋ። ቅድሚኡ ኸ፣ ትምርዖ ምስ ኣበልኪ ዲኺ ጠኒስኪ? ዋላስ ግዜ ነይሩ እዩ? እወ፣ ትምርዖ ኣቢለ ጠኒሰ ከለኹ ማለት እዩ። ናይ ወርሒ። ስለዚስ ናይ ቅድሚኡ 3 ግን ዓመት 2 ዓመት ኣብዚ ኣባሓጎይ፣ ትምርዓወኒ ጓል ረኺበ ኣለኹ፣ ምርዖ። ወይለከይ ሽሻይ፣ እሞ ሕጂ ደኣ ለቢምካ ኢኻ፣ ወረ ጌና ክትሕጎስ ኢኻ፣ ምስ መኽሰባ ኢኻ ኣምጺኣያ፣ ቆልዓ ኣለዋ ኣብ ከብዳ፣ ጥንስቲ እያ። ዝጠነሰት እንዳበልካኒ ደኣ ከመይ ገረ ክሕጎስ? እንታይ ክትገብረልካ ዝጠነሰት ጓል? ኣንታ ኣባሓጎይ፣ እንታይ እዚ ጠባይካ ደይርድኣካ? ብቐዳማይ ዶ በጊዕ ክንገዝእ ምስ ከድና ጥንስቲ እያ ምስ በለካ እቲ ዋናኣ ሕጉስ ኢልካ? እሞ ከመይ ገረ ክሕጎስ? እዛ ጓል ካባኻ ደይጠነሰት? እታ በጊዕኸ ካባኻ ዶ ጠኒሳ? ሰብ እዚ ክሳብ ሕጂ ሒዝና ዝኸደ መንገዲ ናብ ጥፍኣት ዝወስድ፣ ናብ ሓደጋ ዝወስድ እዩ። እዚ መሪሕነት እዚ ቁጠባ ክሃንጽ፣ ህዝቢ ከማዕብል፣ ምሕደራ ክገብር ዘይከኣለ ፍሹል መሪሕነት እዩ። End of the story። እዚ ሓቂ እዚ ሸፋፊንካ ዝኸውን የለን። እዚ መሪሕነት እዚ ፈሺሉ እዩ። ሰብ መጀመርያ ፍጥር ክብል ከሎ ኩሉ ላዕሊ ደልዩ ይሰርሕ። ሰብሲ ማለት ዓመፅ ኢኻ ትጸልእ እምበር በለጽ ዘሎ እዩ። ኣነ ክበልጽ እየ ዝሰርሕ። ሰብ ክበልጽ እዩ ዝቀዳደም። ግን እቲ ምብላጽ ካብ ኣበየካ፣ 10 ግዜ ካብ ቀደሙኻ፣ ነቲ ድሑር ናብራኻ ኸዓ ምሉእ ቆሪጽካ ዘይኮንካስ ተመስግኖ። እምበር ሕጂ፣ ዝገሊኡ ሰብ ገንዘብ ዋጋ የብሉን ገለመለ ዝብል፣ ኣነ ወላ ኣይኣምንን እየ። ምኽንያቱ ገንዘብ ትጸልእ ተኾይንካስ ወይ ዓሻ ኢኻ ወይ ፈራህ ኢኻ። ገንዘብ ከመይ ማለት? እወ፣ ገንዘብሲ ከምዚ እንታይ ዝበሃል እሞ ብትግርኛ ሴርኩላር እዩ ዝገብር። ከምዚ ይኾልል እዩ። ለማኒ፣ ኮስታራይ፣ ጸሓፋይ፣ ፈራዳይ፣ ቀምቃማይ፣ መዳራይ ኣብ ዩኒቨርሲቲ፣ ማኪና ዝዕሪ፣ መሃዛይ፣ ኩሉ ገንዘብ ደልዩ ዝኸይድ። ሕጂስ ክላእ ገንዘብ እንታይ ዋጋ ዘለዎ? ወይ ዓሻ ኢኻ ወይ ትፈርህ ኢኻ ኣተሓሕዝኡ። ምስ ሓዝክዎ ክቐትሉኒ እዮም፣ ከሕድጉኒ እዮም ዘይብልካ እምበር ገንዘብ ኣይጽላእን እዩ ማለት እየ። ኮይንሲ ኩልና ኢና ንደልዮ ማለት እዩ። ሓቂ ገለ ከማን ወላ ዘብዘብ ኢልካ እንድዩ እዚ ኩሉ ዘብዘብ ዝካየድ ዘሎ። እወ፣ እወ። እወ፣ እዚ ኩሉ ዘብዘብ እኳ ብዙሕ ከብለካ የብሉን እንድዩ። እወ። ዘብዘብ ኣብ ካልእ ሽግርካ የእትወካ፣ በጀኩ ይነብርን ኢኻ ኣይትብል። ግን ኣድላይ ከም ምዃኑ ክትፈልጥ ኣለካ። ዘብዘብ ንበይኑ እንድዩ። ዘብዘብ የጋግየካ እዩ። ሕሉፍ ማለት እዩ ዘብዘብ። ግን ገንዘብ ኣድላይ እዩ። ክትበልዕ ገንዘብ፣ ክትከብር ገንዘብ፣ ወላ ሰበይቲ ክትመርጸካ ከላ ብገንዘብ እያ ትመርጸካ። እንታይ እቶት እያ ትብል? ኮፍ ኢሉ ዝውዕል፣ ኮፍ ኢሉ ዝውዕል፣ ብኮፍ መዓኮሩ ላዕሊ ተሰብሰበ እንተ ኢሎም ኻሲ፣ እንታይ ደኣ እሞ ክትገብረላ ኢኻ ሓገ? ስእልካ ተጻወጠመላ ተመርዒያሲ። ካብቶም ዘይምረጹ ትኸውን ማለት ካብቲ ዘምቱ እያ። ጓል ክትመርጸካ እንተኾይኑ፣ ውይ፣ በሃላ እንደ። ከምዚ ከማን እኮ በሃላ እዩ። እውይ፣ ነታይ ሓፍተይ። ተሰነ ክኸይድ ከሎ፣ ማኪና እናኸደት ኮላ እዩ ጎማ ዝቕይሮ። ጥልል። ኦኬ። እዛ ህይወተይ ቀይረኒ ትብል። ኣብ ዝሓለፈ ቪድዮይ ካብ ሓፈሳ ሰራዊት TDF ሃዲሙ ዕቑባ ዝሓተተ እሞ ካብ መንጋጋ ሓርገጽ ዝገላገልናዮ ጀርጋት ሰራዊት ኢለ ሓንቲ ቪድዮ ርእየኩም ነይረ። እዞም ተረፍ መረፍ ናትና በላዕቲ ውዳቕ ድማ ኤዲት ዝኾነ እዩ ኢሎም ነይሮም። እስከ ካልእ ንዓቶም ሎቓምጽ ምዃኖም ላለይን ንዓኻትኩም ድማ ካልእ ስእሊ መለሳ ክኾነኩምን ንናይ ኣበባው ታደሰ ሰራዊት ድማ ካብ መንጋጋ TDF እንዳገላገልናዮ ዝነበሩ ኩሉ ስእሊ ክጋብዘኩም። እዚ ኸ ኤዲት ዝኾነ ድዩ ኢልኩም ሕተትዎም። እዚ ኸ ኤዲት ዝኾነ ድዩ ኢልኩም ሕተትዎም። እዚ ኸ ኤዲት ዝኾነ ድዩ ኢልኩም ሕተትዎም። ባይዘወይ ይብል ተኸስቲኖ እንተረኸበ፣ ባይዘወይ ድማ ክነግረኩም፣ ብኣምሆ ፋኖ ዝሃንኮቶ ሰራዊት ኣበባው ታደሰ፣ እዚ ንሕና ገላጊልናዮ ዝነበርና ኣብ መስባሕቲ ዝጸንሐ ወጃብ ሰራዊት ኣበባው ታደሰ እዩ። ናይ ገለ መንእሰያት ጌጋ ዝግበር ዘሎ እንታይ እዩ ሲ፣ ነታ ጓል ምስ ኣፍቀሩ መደባቶም ገዲፎም ምሉእ ብምሉእ ኣብኣ ወድቁ። ቀጻሊ ምድዋል፣ ቀጻሊ ምርኻብ፣ ቀጻሊ ምዕላል፣ ዋላ ስርሖም ከማን ዝገድፉ ኣለዉ። ስርሖም ከይተረፈ ዘብኩሩ ኣለዉ። ኣብ መወዳእታ ክነዓቑ እዮም። ንሳ እኮ ፈትያትካ ዘላ ግዜ ንዓኻ፣ ግዜ ንስድራኻ፣ ግዜ ንስራሕካ፣ ኩሉ ገዲፍካ ኣብኣ ጥራይ እንተወዲእካ፣ ዋላ ምግቢ ከማን እንተበዚሑ እኮ፣ ዋላ መዓር እንተ ደኣ በዚሑ ከማን እጽላእ እኮ እዩ። እሞ ዓቐን ግበረሉ። ዋላ ተፍቀርካ፣ ዋላ ትፈተውካ፣ ምድዋል ቀንስ፣ ምርኻብ ቀንስ፣ እቲ ዕላል ቀንስ፣ ዓቐን ግበረሉ። ካብ መጠኑ ተሓሊፉ ከንዕቐካ እዩ ዝወደይ እሞ። ርግእ፣ ሕድእ፣ ኩርዕ፣ ቁርሊ ግዜስ ሓደ ሓደ ግዜ የድሊ እዩ። መርዓ ርሑስ ጋማ ኪዳን ዝኣስሮ ድልየቶም ሰሚሩ። ኣበደ። ዝመስል ግርማይ ምስሊ ማርያም ወሊዳ ተዓዲላ ኣዲኣየ። ወያ ትደልያ ኩላ ኣብ ዝለሓዛ ይኹን ይኹን ኢለ ወያ ትደልያ ኩላ ኣብ ዝለሓዛ ይኹን ይኹን። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሞ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።